ሰላም ኣምላኽ ምስ ኩላትና ይኹን ብሩኻተይ። ኣነ ኣምላኽ መስገን ሰላም ኣለኹ፣ ንስኹም እውን ሰላም ክትኮኑ በዓልቲ ሙሉእ ተስፋ። ንሎሚ ከዓኒ ከም ትሪኦ ዘለኽን ከምዚ ኸማይ ቀርጠምጠም ትፈትዎ ማለት እዩ፣ ኬክስ ከመይ ጌርና ንሰርሕ ብሓደ ናይ ጾም ማለት እዩ። ኣብዚ ሽኮር 50 ግራም ዝኸውን ሽኮር ተጠቒመ ኣለኹ። ኣብዚ እውን ኣራንሺ ርብዒ ኩባያ ድኸውን ጽማቕ ኣራንሺ ተጠቒመ ኣለኹ። ከምኡ እውን ኣብዚ ቫኒላ 8 ግራም፣ ጨው ቁሩብ ማለት እዩ ከየብዛሕና 6 ግራም ገለ ዝኸውን። ኣብዚ ከዓ ዘይቲ ርቡዕ ኩባያ ዝኸውን ተጠቒመ ኣለኹ ማለት እዩ። ሕጂ ነዚ ኩሉ ብሓደ ጽቡቅ ጌርና ክሳብ እቲ ሽኮር ዝሓቀልና ክንሃርሞ ኢና። እዚ ምህረም እንቋቑሖ ብዘላክን ጌርክን ከም ትሪኦ ዘለኽን እቲ ሽኮር ጽቡቅ ኮይኑ ምስ ሓቐቐልና፣ ጽቡቅ ምስ ተወሃሃደልና፣ ኣብዚ ማይ ማለት እዩ ርብዒ ኩባያ ዝኸውን ማይ ተጠቒመ ኣለኹ። እንድሕር እቲ ኣራንሺ ብዙሕ ተኾይኑ ግን ማይ ኣየድልየክን እዩ፣ ብኡ ጥራይ ጌርክን ክትጥቀማ ትኽእላ ኢኽን። ከምኡ እውን ኣብዚ ሓርጭ ቀዲመ ሓደ ኩባያ ሓርጭ ዝኸውን ክጥቀም እየ። እዚኣ ኩባያ ፍርቂ እያ። ስለዚ ሓደ ኩባያ ሓርጭ ቀዲመ እትየ ኣለኹ። ንዕኡ ሕጂ ከወሃህዶ እየ። ከም ትሪኣን ዘለኽን ቀስ ገይረ ጡብ ገይረ የወሃህዶ ኣለኹ። ቁሩብ ከምዚ ምስ በለለይ እቲ ዝተረፈ ሓርጭ ከምፅኦ እየ። ክልተ ኩባያ ሓርጭ እየ ተጠቒመ ሎሚ። ከም ብዝሕኽን እንድሕር ብዙሕ ተደሊኽን ከዓ ብዝሕ ዝበለ ትጥቀማ። ኣብዚ ሎሚ ስለ ዘይነበረኒ እምበር እዚ ናይ ባኮ ሓርጭ ትዕፉን እሱ ኣዝዩ ጽቡቅ፣ ከምዚ ድርቕ ዝበለ ገብረልና፣ ዋላ ንጣዕሙ እውን ጽቡቅ እዩ። ከምኡ ተተጠቐምክን ከዓ ዝበለጸ ማለት እዩ። ሓደ ማንካ ጣውላ ወይ ክልተ ማንካ ጣውላ ትጥቀማ፣ ከምኡ ዕፉን ማለት እዩ። ሕጂ ከም ትሪኦ ዘለኽን ነዚ ሓርጨይ ጽቡቅ ገይረ ምስኡ ከወሃህዶ እየ። ከም ትሪኦ ዘለኽን ሕጂ ክስታይ ስለ ዝኾነ ስለ ዝተረረኒ ኢደይ ጓንቲ ክጥቀም እየ። ጓንቲ ገይረ ከዓ ጽቡቅ ገይረ ክድዕኾ እየ ማለት እዩ፣ ክሓስ እየ። ከም ትሪኦ ዘለኽን ጽቡቅ እዩ። በቃ ንባዕልኻ ማንስ ብዙሕ ምሕሳይ ኣየድልዮን እዩ። ኣዝዩ ፎኪስ እዩ ዝኸውን ከም ትሪኦ ዘለኽን። ሕጂ ኣብዚ ከዓኒ ቤኪንግ ፓውደር ማለት እዩ። ሓንቲ ንእሽቶ ማንካ ትኸውን ተጠቒመ፣ ኣየብዛሕኩሉን። ንዑ ከዓ ብሓደ ጽቡቅ ጌርና ሕሲ ክነብሎ ኢና። እንድሕር ኣብዚ ዝሓፍሰክን ከምዚ ዕጽቕ ዝበለክን ተመሲሉ ማይ ክትጥቀማ ትኽእላ ኢኽን። ኣነ ግን ከም ትሪኣን ዘለኽን ብኡ እየ ጥራይ ጽቡቅ ገይረ ክሓስዮ። ጽቡቅ እዩ ደሎ። ሕጂ ከምዚ ኢሉ ጽቡቅ ገይረ ሓስየ ወዲአ ኣለኹ። ንዑ ከዓ ኣብ ከምዚ ዓይነት መንጸፍ ገይረ ማለት እዩ። ከምኡ እውን ብላዕሊ እዚ ወረቐት ተጠቒመ ኣለኹ። ከምዚ ዓይነት ተለይክን ጽቡቅ ተዘይብልክን ከዓ ዝኾነ ፌስታል ነገር ብላዕሊ ወረቐት ክትጥቀማ ክትገብራሉ ኣለክን። ምኽንያቱ ክትጸቕጥቆ ከለኽን ክስታይ ይኸውን እዩ። ኣብቲ ገረብ እንዳተላገበ ካብ ዘሸግረክን ከምዚ ተጌርክናሉ ግን ጽቡቅ ዝርግሕ ይብል ማለት እዩ። ሕጂ ከምዚ ገይረ እንዳድሃጽኩ ክሳብቲ ዝደለኽዎ ሳይዝ ዝሕዘለይ ጽቡቅ ገይረ ክዝርግሖ እየ። ብዙሕ ረቂቕ ኣይገብሮን እየ፣ ከምኡ እውን ረጒድካ ኣይኮነን። ምኽንያቱ ዋላ ክበስል ከሎ ሓፍ ስለ ዝብል። ከም ትሪኦ ዘለኽን ርጉድ ዝበለ ማእኸላይ ገይረ ዘርጊሐዮ ኣለኹ። ሕጂ ብዘለና መውፅኢ ዲዛይን ጌርና ዲዛይን ከነውፅኦ ኢና፣ ክነትሕዞ ኢና። ንሎሚ ዝተጠቐምኩሉ ኣነ ከዓ እዚ ኖርማል ናይ ድንሽ መምተር እየ ተጠቒመ ከም ዝትሪኣኒ ዘለኽን። መጀመርያ ነቲ ወሰን ወሰኑ ሓደ ዓይነት ቅርፂ ማእታን ክሕዘልና ከምዚ ጌርና ክንቆርፆ ኢና። በርባዕቲኡ ማእዘን ከምኡ ጌርና ክንቆርፆ ኢና። ኣዝያ ፅብቕቲ ናይ ጥዕና መግቢ እያ እዚኣ። ብዙሕ ፋት የብሉን። ከም ድሌትና ጌርና ኣብ ገዛና ሰሪሕና ናይ ስዕረት ደይበላዕኹ ትብልኒ ኢኻ። ሕጂ ከም ዝትሪኦ ዘለኽን በርባዕቲኡ ምስ ቆረፅክዎ ንቁመት ከም ዜሮ ብኡ ገይረ እየ ክቆርፆ። ኣነ ከማን ኣብዚ ሸፈፈፍ ኣቢለ ኣለኹ። ቀስ ጌርክን ፅቡቅ ጌርክን ትቆርፆ ባዕልኽን ማለት እዩ። ሕጂ ከም ዝትሪኦ ዘለኽን ኩሉ ከምኡ ገይረ ክቆርፆ እየ። ብገሊኡ ገፊሕ ብገሊኡ ፀቢብ ገይረ። ደሓን ቀስ ኢልክን ተረጋጊእክን ንስኽን ቁረፅኦ። ሕጂ ነዚ ከዓኒ ክሳብቲ ዝደለናዮ ሳይዝ ንቆርፆ ማለት እዩ። ነዊሕ ተደሊኽን ንውሕ ዝበለ ትገብሮ፣ ኣነ ግን ከምዚ ዓይነት እየ ደልየ። ብዙሕ ነዊሕ ኣይደለኹን። ክጥዕም መዓት እዩ። ካልእ ደይበላዕኹ ትብልኒ ኢኻ። ሕጂ ንኹለን ከምዚ ገይረ ቆሪፀ ወዲአየን ኣለኹ። ብድሕሪኡ ዝተረፈና ከዓኒ ከምዚ ፋርኬታ ጌርና ብላዕሊ ፀቕጥፀቕጥ ከነብሎ ኢና። ከምዚ ናይ ዕዳጋ ክመስለልና ፅቡቅ ዲዛይን ከዓ ይሕዘልና ማለት እዩ። ከም ዝመፀልክን ኣነ ከም ዝመፀለይ ገለ ቆርፆ፣ ከም ዝመፀለይ ገይረ ከዓ ይወግኦ ኣለኹ ማለት እዩ። ሕጂ ከምዚ ናይ ኬክ ከዓኒ ከምዚ ነይርኒ ብኡ ገይረ የልዕሎ ኣለኹ። ዋላ ብኢድክን እውን ከተልዕሎ ትኽእላ ኢኽን። የጋል እዩ። ነታ ተረፍ ዝተረፈ ከዓ ከምዚ ትሪኣኒ ዘለኽን ገይረ ነተን ወሰን ወሰን ዝቆረፅኩወን ማለት እዩ። መውፅኢ ዲዛይን እዚ ልቢ ልቢ ስለ ዝነበረኒ ንኹለን ከምኣ ገይረ ልቢ ልቢ እናገበርኩ ከውፅአን እየ። ከም ትሪኦ ዘለኽን እቲ ልቢ ልቢ ከዓ ፅቡቅ እዩ ድኸውን። ሕጂ እምበኣር ብ180 ሴንቲግሬድ ከምኡውን ን20 ደቂቕ ከም ትሪኦ ዘለኽን ክፅቡቅ መዓት ሓደ ዓይነት ሕብሪ ሓደ ዓይነት ኩሉ ነገሩ ኮይኑ ወፂለይ ኣሎ። ብሩኻተይ ንቐደም ክትፈትውኣ ተስፋ ገብር። ናይ ሎማዓንቲ ቪድዮ ነዚኣ ትመስል ነይራ። ኣብ ካልእ ቪድዮ ክሳብ ንራኸብ ሰሰናዩ።